ሰላም ሰላም ሽኮሪናታት፣ ከመይ ቀኒኹም? ኩልኹም ሰላም ዲኹም? መታታ ከመይ ቀኒኹም? እንታይ ደኣ ይድወል እንዲ ሰላም ገለ ይበሃል እንዲ፣ እንታይ ጠፊኹም? ደሃይ ሰብ ገለ ይሕተትን። ከመይ ኣነ ብጣዕሚ ብደሃይኩም ብኣኻትኩም ብጣዕሚ እየ ዝሻቐል። ግን ጠጥዑሙ ንዓኹም ኢኹም፣ ሰሰላሙ ንዓኹም ኢኹም። ዕንቅፋት ኣይርከብኩም፣ ጎንፊ ኣይጽፋዕኹም። ስጋኹም ኣታ ንዓኻትኩምሲ ንፋስ ኣይተንክፍኩም፣ ልኹፍ ኣይልከፍኩም። ንኹልኹም፣ ንኹልኹም ብምልኡኹም ብዘይ ኣፈላላይ፣ ብየማን ብጸጋም፣ ብላዕሊ ብታሕቲ፣ ብምዕራብ ብምብራቕ፣ ብሰሜን ብደቡብ ዘለኹም ብምልኡኹም ሰሰናዩ ጠጥዑሙ ንዓኻትኩም ይኹን። ሕራይ እሞ ሎማዓንቲ ብምንታይ ንበኣስ፣ ንምንታይ ንበኣስ ዝብሉ ነገራት እየ ሒዘ መፂአ ኣለኹ። ንምንታይ ንበኣስ፣ ብምንታይ ንበኣስ፣ ተባኢስና ከነትርፎ ነገር እንታይ እዩ? ምንም የለን ሓቀይ። ንምንታይ ዳ ንፀራረፍ? ንምንታይ ዳ ንበኣስ? ንምንታይ መርዝን ንወራወር? ኩናት ገለ ንምንታይ ክኸውን ዘይብሉ ነገር እዩ። ሓደ ቀንጠብጠብ ዝብል ዓርክና ቀንጠብጠብ ክብል ተታሒዙ፣ ተባኢሱ፣ ተኸሲሱ፣ ተኸሲሱ፣ ተባኢሱ፣ ተኸሲሱ እስር ቤት ኣትዩልኩም። ንዓና እውን ለኪሙና፣ ስድራ ቤቱ ለኪሙ፣ ኣሕዋቱ ለኪሙ፣ ኣዕርኽቱ ለኪሙ፣ ዘይለከሞ ነገር የለን። እወ፣ ናብኡ ክትመላለስ፣ ከተመላልስ፣ ምስቶም ዝተባእሱ ክትሸማገል ዘሎ ጸገም መቸም ምናልባት ዝገጠመኩም ሰባት እንድሕር ሃሊኹም ከምኡ ትፈልጥዎ ኢኹም። ዘይገጠመኩም ከኣ ይግጠምኩም፣ ክገጥመኩም የብሉን። ብዝኾነ ናብኡ ከይድና ሰዓት ስለ ዘይኣኸለ ሓደ ጸግዒ ኮፍ ኢልና እንዳጸበና ከለና ኣብኡ ሓደ ነይሩ። መንእሰይ እዩ፣ ጽጋባ። እንታይ ደኣ ኾንካ ገለ ኢለ ይሓቶ። ተባኢሰ ነይረስ ኣጋጣሚ ብዋሕስ ወፅየ፣ ምስቲ ቆልዓ ኸኣ ተዓሪቕና ገለ ወፅየ ኣለኹ። ብምሳይ ዝተኣሰረ ሰብ እየ ዝጽበ ኣለኹ ክወፅእ ገለ ኢልና። እንታይ ደኣ መበኣሲኻ ገለ ይብሎ ኣለኹ። ብምንታይ ኢኻ ተባኢስካ? ብሓርኢ። ብሓርኢ? ብሓርኢ? ሓርኢ? እወ፣ ብሓርኢ። ዋ። ከመይ ሓሪእኻሉ ዋላ ሓርኢ ኢልካ? ኣታ እንታይ መዓት እዩ ትብዛ? ሓሪእኻሉ ዲኻ ዋላ ሓርኢ ኢልካ እዩ? ከመይ እቲ ነገር? ኣይ፣ ኣብ እሱ ኢለ መንገዲ ብጣዕሚ ሓርኢ ተወጢረ ስለ ዝነበርኩ፣ ሲሪየስ እየ ዝዛረበኩም ኣለኹ። ሓርኢ ተወጢረ ስለ ዝነበርኩ፣ ሰብ መንገዲ እንዳሓረእኩ ጸኒሐ እየ። ንምንታይ ኣብዚ ትሓርእ? እንታይ ክትገብር ኣብዚ ትሓርእ? ንጥዕናኻ፣ ንጥዕናና እሞ ኸኣ ኣብ ኣፍ ገዛስ ንምንታይ ትሓርእ? ኣብኡ ሓርኤ ስጋብ ዝውድእ ገለ ስኡ ኢለ ጸቢ ነይረ። እሱ እውን እንዳተዛረበ ተጸቢኒ። እንታይ ኢኻ እሞ ትብል ኣለኻ? ተሓራእኹ እሞ እንታይ ኣእቲካ? ኣይምልከተካን ኢለ ጉኒ ጸቢለዮ። ነገር ሸይጣን፣ ሸይጣን። ኩሉ ሸይጣን ኣብ ኩሉ እዩ ዝኣቱ። ኣብ ኩሉ። ሰበይቲ ተባእሰት ሸይጣን፣ ሰብኣይ ተባእሰ ሸይጣን፣ ጎበዝ ተባእሰ ሸይጣን፣ ገለ ተባእሰ ሸይጣን፣ ፍቑራት ተባእሰ ሸይጣን። ውይ ሸይጣን፣ ውይ ሸይጣን ሓወይ። ሸይጣን ሓወይ። ይቅርታ፣ ይቅርታ። ሸይጣን ሓወይ። ታዲያ ንኻ ፈልጠካ ሸይጣን። ብዝኾነ፣ ጉኒ ጸቢለ ኣውዲቐዮ ብድሕሪኡ ኣብዚኣ ንእሽተይ ጭሕግግ ኢለ ኣብዚኣ። ኣብዚኣ ጭሕግግ ኢሉ ብድሕሪኡ ሰሓቡ ግትር ተኾይኑ ከሲሱ ናብ እስር ቤት ኣእትዩኒ ገለ ይብል። ብጣዕሚ ሓዚነ። ብጣዕሚ። ዓርከይ እውን ብጣዕሚ ሓዚኑ። ብጣዕሚ ዘሕዝን። ዋላ ንስኻትኩም እውን ብጣዕሚ ዘሕዝነኩም። ብሓርኢ ተባኢሶም ኣብዚ ተባጺሖም። ብሓርኢ ይቅርታ ሰኣን ምባል። ጸሪጉ ጸጉዑ ሰኣን ምትሓዝ። ኣብ ሽንቲ ቤት ሰኣን ምሕራእ። ብሰንኪ ሓርኢ ክንደይ ነገራት ተጉላእልዩ፣ ክንደይ ነገራት። ለካ ሕስብ ከብሎ ከለኹ ኣነ፣ ሕስብ ከብሎ ከለኹስ፣ እዛ ኩላ ናብ እስር ቤት እንዳተዋጠጠት ትውዕል ዘላ፣ እዚ ኩሉ ኣብ እስር ቤት፣ እዚ ኩሉ ኣብ ፍርዲ ቤት ተገቲሩ ዝውዕል ዘሎ ሓው ንሓው፣ ወላዲ ምስ ሓው፣ ወላዲ ምስ ውላዱ፣ ውላድ ምስ ወላዲኡ፣ ዓርኪ ምስ ዓርኩ፣ ፍቑራት ሰብ ሓዳር፣ እዞም ኩሎም ኣብ እስር ቤትን ኣብ ፍርዲ ቤትን ክጓተቱ ዝውዕሉ ዘለውስ ብሓርኢ። ኣታ ብሓርኢ፣ ብሓርኢ ኢና እንዳተባኣስና ንውዕል ዘለና፣ ብሓርኢ። ብሓርኢ። እዚ ኩሉ ለካ እዚ እከለ እንታይ ኢኻ፣ እከለ መን ኢኻ፣ እከለ ከምዚ ኢኻ፣ እከሊት ከምዚ ኢኻ እናተባሃለ ዝሕነቕ ዘሎ፣ ዝሕረድ ዘሎ፣ ኻራ ዝኣትዎ ዘሎስ ብሓርኢ። ብሓርኢ ዝመፀ ነገር። ብሓርኢ። ኣታ ብሓርኢ ክንበኣስ፣ ብሓርኢ ክንቃተል፣ ብሓርኢ ክንዳመ፣ ብሓርኢ ክንተሓማመ፣ ብሓርኢ ኣብ ዘይኮነ ነገር ክንባጻሕ። ብጣዕሚ እኮ እዩ ዘሕዝን። ብጣዕሚ እኮ እዩ ዘሕዝን ኣታ። መፂኡ፣ መፂኡ፣ መፂኡ። ሓቁ። ናይታ ደርፍኻ ርእሲ እንታይ እያ ትብል? ሰሙን ሙሉእ እያ ትብል። ዝገርም ርእሲ። ዘይመስል። ኣታ ተበራበሪ ዶ? ዋ! ኣብ ናይ ጣብያኻ ኣቲኻ ሽሽ ክትብል ፀሓይ ትዓርበካ ኣላ። ምስ ሓርማዝ ክሊፕ ክሰርሕ ኢለኩም ዶ? እንታይ ጸገማ? ንምሕቋፍ ኣይትምቹን። ኣታ ሸታሕታሕ ደረቱ፣ ክፉእ ትርኢቱ፣ ፍሱስ ሓሙቱ፣ ሕማመይ ከይተለዓለሊ ብስሩ። ሓለፎም፣ ቅነ እኮ ድሩ ከይሓሰብካዮ ኢለ ኣላፋልፈካ። ቅድሚ ሕራይ ወይ እምቢ ምባለይሲ፣ መጀመርያ ደርፍኻ ኣስምዐኒ እሞ ሓዲኡ ክውስን። ባህጊ፣ ሕደግ። ኣይ፣ ሓመድ ጋህታፍ! ዝገርመኩም፣ ኣነስ ነገር ኣይጋደፈንን። ማለት ነገረኛ ኣይኮንኩስ፣ ነገረኛ ኢኻስ ኢልኩምኒ፣ ኢልኩምኒ፣ ትልከም ኢኻ እኮ። እሞ ኸዓ ብሓሪ። ዓርከይ ምስ ሰበይቱ ይበኣሱ፣ ተባኢሶም፣ ከምዚ ተባኢሶም ኣለዉ። ስለዚ ተባኢሶም ማዕረ ምፍልላይ እዮም በጺሖም። ስለዚ ትርጉም ዓርኪ ደኣ እንታይ እዩ? ኣቲኻ ገለ ግበር፣ ኣቲኻ ዕረቕ ገለ ይብሉኒ ዝቐርቡኒ ሰባት። ገዛ ይኸይድ፣ እንታይ ደኣ ኾንኩም? እሳ ጸጊባ፣ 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 ጽጋባ ወጢርዋ፣ ነፋፊሕዋ፣ ገታቲርዋ፣ ማዕሮ ክትቀትለኒ እያ ትዳነድ ዘላ። እንታይ ኾንኪ እስኺ ኸ? እወ፣ ጸጊቡ። ጸጊቡ፣ ኸሻሺነ፣ ኣጸባቢቐ፣ ጸባቢቐ፣ ገለ ተገበርኩሉ፣ ጸጊቡ። ኣብ ቅርቅርተይ ወጺኡ ክፈግአኒ ደልዩ፣ ክፈግአኒ፣ ክቐትለኒ ይዳናደን ኣሎ። ዋ፣ እንታይ እቲ ጸገም? እንታይ እቲ ጸገምኩም? ጸገምኩም እንታይ እዩ? እቲ ጸገም ኣብኣ እዩ። እቲ ጸገም ኣብኡ እዩ። እቲ ጸገም ኣብኣ እዩ። እቲ ጸገም ኣብኡ እዩ። ሓንሳብ ብሓደ ግዜ፣ ብሓደ ግዜ፣ ሓደ ግዜ፣ ሓደ ግዜ፣ ሓደ ግዜ። ትዕግስቲ። ብምንታይ ኢኹም ተባኢስኩም? እቲ ባእሲ እሳ እያ ኣምጺኣቶ። እሱ እዩ ኣምጺእዎ። እሳ እያ ኣምጺኣቶ። ዋ፣ እንታይ እዩ እቲ ባእሲ መባእሲ ምስታይ? መባእሲና ካልሲ እዩ። እ? ካልሲ? ብኻልሲ ተባኢሱ። ብኻልሲ። ካልሲ? ካልሲ ከመይ ካልሲ? ካልስኻ ድያ ዘይሓጸበትልካ? ባዕልኻ ድያ ሓጺብካ ካብ ነገረይ ትገላገል? ካልስኻ ድያ ቀዳዲዳትልካ? ዘይኸውን ተኾይኑ ገዚእኻ ካልስኻ ዘይትገብር ምእንቲ ፍቕሪ። ከምኡ ይኮነን። እንታይ ደኣ? ናይ ሓፍታ መርዓ ነይሩ፣ እንዳኸድና ከለና ክዳውንታ ቀያይራ፣ ወርቃ ገይራ፣ እንዳወጻእና ከለና ከመይ ኣለኹ ገለ ትብለኒ፣ ገለ ይብለኒ። ከመይ ኣለኹ ገለ ትብለኒ። ብድሕሪኡ በቃ ጽቡቕ ኣለኺ የጸብቐልኪ። እወ ዶ? እወ፣ ርኢኻ እምበኣር ከም ዘይረኣኻ ሱቕ ትብልና። ዋ፣ እታ ሓፍተይ እንታይ እዩ ጸገም? ረእሲ፣ እንታይ ድየ ገይረ ዘለኹ? ጫማ እንታይ ገይረ ኣለኹ? ጻዕዳ፣ ካልሲ ኸ ጸሊም። ከመይ ኢሎሞ ብሓደ ይኸይድ? ረእይዎ፣ ረእይዎ፣ ረእይዎ። ሕጂ ኸዓ ሸይጣን ባኢስና እዮም። ሸይጣን ባኢስና እዮም ክብሉ፣ ረእይዎ። ሸይጣን ባኢስና እዮም ክብሉ። እዚ ጻዕዳ ጫማስ ምስ ጻዕዳ ካልሲ፣ ምስ ጸሊም ካልሲ ይኸድ። ጸሊም ካልሲ ምስ ጻዕዳ ጫማ ይሳነን። እሞ እንታይ ትብል ኣለኺ? ጻዕዳ ካልሲ ክገዝእ እየ፣ ስለዚ ቅርሺ ሃበኒ። ከምኡ ኢልኪ ዘይትኸታይ ጸገም ኣሎ። ተኾይኑ ጸገም ዘይብሉ። ከተጽርፈን ዲኻ ደሊኻ? ከተሸማቕቐን ዲኻ ደሊኻ? ከተሕፍረን ዲኻ ደሊኻ? ኣብ መንጎ ህዝቢ ዲኻ? ህዝቢ ብኣይ ገለ ክስሕቕ ገለ ዲኻ? ኣታ ሓፍተይ ተረጋግዕ እንዶ፣ እንታይ እዩ እቲ ጸገም? ካልሲ፣ ካልሲ ግዘአለይ። ብድሕሪኡ ከይዱ ነገር ካልሲ ከይገዝእ ወዲ እንታይ በለ? ጸጊብኪ፣ እ? በብዓይነቱ ካልሲ፣ በብዓይነቱ ጫማ፣ በብዓይነቱ ክዳን፣ እ? ዝደለኽዮ ዓይነት ኣውራቕ፣ ታይዶ፣ ታይዶ፣ ዝደለኽዮ ዓይነት ፓንትታት እውን ኣሎ። ዝደለኽዮ ዓይነት ጫማታት፣ ሕሉፍ ሓሊፉ ካልእ፣ ካልእ እንዳገዝኡልኪ። ኣብ ከመይ ዝበለ ገዛ እንዳነበርኪ፣ እም? መኪና ገዚኤ ናብ ድሌትኪ እንዳሸራሸርኩ ጸጊብኪ። ጸጊብኪ፣ ጽጋብ እኮ እዩ ከምኡ ዝገብረኪ ዘሎ፣ እ? ኣንቲ ድኻ መደኽደኽ ሳላይ ጸጊብኪ፣ ሃፍቲምኪ፣ ኣብ ርእሰይ ደይብኪ ትሸኒ ኣለኹ ዶ፣ ትሓርኢ ኣለኹ ዶ፣ ትፈስዊ ኣለኹ ዶ፣ ትጠርጢ ኣለኹ ዶ መጺኡ ነገር። ንስኻ እባ፣ ንስኻ እባ ከምዚ፣ ንስኻ እባ ከምዚ፣ ኣነ እንታ ነፋጥ ዓንጓር፣ ኣነ ስለ ዝመጻእኹኻ፣ ሳላይ እንዲኻ ጸቢቕካ፣ ሳላይ እንዲኻ ጽሬትካ ትሕሉ ዘለኻ። ናብ ካልእ ከይዱ። ብምንታይ? ብኻልሲ። ብምንታይ? ብሓርኢ። ብሓርኢ ረእይዎ፣ ብሓርኢ። ብሓርኢ ኢና ንበኣስ ዘለና እቶም ሰባት። ብሓርኢ። ብኻልሲ ተባኢሶም፣ ባእሶም ረእይዎ፣ ሓዳሮም፣ ሙቕ ሓዳሮም ንፋስ እትየብሉ። እም? ካልእ ነገራት ዝመጽእ ብሰንኪ ሓደ እንታይ ይመጽእ ረእይዎ። እስኻ እንታይ ኔርካ ዶ? እስኺ እንታይ ኔርኪ ዶ? እስኻ ከምዚ ኔርካ ዶ? እስኺ ከምዚ ኔርኪ ዶ? ብሓርኢ። ኧረ ግደፉ፣ ኧረ ንግደፍ፣ ኧረ ንግደፍ። እ? ብሓርኢ ኣይንበኣስ። ወዲ እከሊት፣ ወዲ እከለ፣ ኣብዚ ዓድኻ፣ ኣብዚ ዓድኺ ገለ እንዳተባሃልና ኢና ንበኣስ ዘለና። ብሓርኢ። ፑ! ኣታ፣ ኣታ፣ ኣታ ቁሩብ ንሰከፍ እንብሎ፣ ቁሩብ ንሰከፍ፣ በይዛኻትኩም ቁሩብ ንሰከፍ። ሓደ ኸኣ ኢሎሞ፣ ኣብ ዝኾነ ምስ ኢዱ ሰትዩ ድዩ ገለ መጺኡ፣ ሰበይቱ ገዛ ጸኒሓቶ። ሰዓምኒ ገለ ኢልዋ። ሰዓምኒ ኢልዋ ንሰበይቱ። ሰዓምኒ። ኣጋጣሚ ንሳ ኸኣ ምንታይ ነይራ ኣይፍለጥን፣ ማለት፣ ውሽጣ ተረቢሻ ክትከውን ትኽእል ብዝኾነ ነገር። ወይ ናይ ኣዴታታ መጺእዋ፣ ዝርበሻ ስለለዋ ተረቢሻ ክትከውን ትኽእል። ወይ ጥንሲ ሒዛ እውን ነይራ ክትከውን ትኽእል። ዝኾነ ዘየድሊ ባህርያታት የምጽእ ጥንሲ። ሰዓምኒ ኢልዋ፣ ኣይስዕመካን ኢላቶ፣ ሓሪቑ፣ ሂቡ እንተ ሓደጋ፣ ክርትም፣ ተነቕነቕካ ናበይ፣ ተነውነውካ ናበይ፣ ተጸዋዕካ የለን። ሞይታ፣ ኸይዳ። እዚ ብምንታይ ዝመጸ እዩ? ብሓርኢ። ዘስሕቕ ኣይኮነን፣ ብትኽክል ዘስሕቕ ነገር ኣይኮነን። ንኽንደይ ዓመታት ምስኡ ትነብር ሰበይቱ፣ በዓልቲ ቤቱ፣ በዓልቲ ሓዳሩ፣ ንኽንደይ ዓመታት እኳ ክቕጽሉስ፣ ነዛ ሓደ ግዜ ሰዓምኒ ኢልዋ፣ ኣይስዕመካን ኢላቶ፣ ሰኣን ሸለል ኢልካ ምሕላፍ፣ ኣቱም ሰባት፣ ብሓርኢ ንበኣስ፣ ብሓርኢ ኣይንበኣስ፣ ንሓርኢ ሸለል ኢልና ንሕለፎ። ምኽንያታውያን ንኹን። እ? በይዛኻትኩም ኢለኩም፣ ብሓርኢ ንበኣስ፣ ቧዕ። ናብ ዘይኮነ ነገር ኣትየኩም ዶ? ኣየእተኹምን። ኩሉ ተፈቲሽናዮ፣ እዚ ነገራት ብሓርኢ እዩ። ኩሉ ዕግርግር ዝመጽእ ዘሎ ብሓርኢ ብዘይጠቅም ነገር እዩ። ዓለም ብዓለሙ ሕንፍሽፍሽ ክትኣቱ፣ ናብ ሕንፍሽፍሽ ክትኣቱ፣ ሙቐታ ክትውስኽ፣ ዘይኮነ ዕግርግር፣ ዘይኮነ ጭንቂ፣ ዘይኮነ ዘየድሊ ሞት መቕዘፍቲ ዘጋጥም ዘሎ ብሓርኢ እዩ። ስለዚሲ ህድእ ስኽን ኢልና ንሕሰብ፣ ንሕሰብ። ቲንክ ንግበር፣ እታ ቲንክ። ንሕሰብ እታ። እ? ብምንታይ እዩ ዝመጽእ? እ? ኣታ ወዲዛ ገለ፣ ኣቲ ጓልዛ ገለ፣ ኣታ ወዲዛ እከለ፣ ኣቲ ጓልዛ እከለ። ሀ? እንታይ መባኣሲኹም? እዚኣ። ክትፍትሻ ከለኻ ኸ? ካልእ ግዜ ንራኸበሉ፣ ሃ? ባይ።